القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. እታ ካልኣይቲ ሱራ ሱረቱል ሁመዛ ትበሃል ማለት እዩ። እዛ ሱራ እዚኣ ኣላህ ስብሓነሁ ወተዓላ እቲ ትሕዝቶኣ እውን ጉዳይ ናይ የውም ኣልቅያማ እቲ ጸብጻብ ከም ዘሎ፣ እሳተ ጀሃነም ከም ዘሎ፣ ኣኼራ ከም ዘሎ፣ እሞ ኸዓ ኣብዚ ዱንያ እዚ ወዲ ሰብ መልሓሱን ኣካላቱን ክሕሉ እዩ ዝግበኦ ማለት እዩ። ዝኾነ ይኹን ነገር ኣብ ትሕቲ ጸብጻብ ክኣቱ እዩ። ኣንታ ወዲ ሰብ፣ ኣላህ ስብሓነሁ ወተዓላ ዝገበርካዮ ነገር ክሓተካ እዩ። ስለዚ ተጠንቀቕ። እዚኣ ንእሽተይ እያ፣ እዚኣ ከምዚኣ እናበልካ ክትታለል የብልካን። መልሓስካ ይኹን ብኣካላትካ ይኹን ትገብሮ፣ ወይ ከዓ ካልእ ነገራት እንተ ደኣ ኣሎ ኮይኑ ኣብቲ ኢማንካ ዘጉድል፣ ነዚ ነገራት እዚ ተጠንቀቐሉ፣ ምእንቲ ኣብታ ዝኸፍአት መቕጻዕቲ እሳተ ጀሃነም ንኸይትኣቱ መጠንቀቕታ እትህብ ሱራ ትኸውን ማለት እዩ። እዛ ሱራ እዚኣ ትሽዓተ ኣያ ዝሓዘለት ሱራ እያ፣ ኣብ መካ እውን ዝወረደት። أعوذ بالله من الشيطان الرجيم. بسم الله الرحمن الرحيم. ويل لكل همزة لمزة. الذي جمع مالا وعدده. يحسب أن ماله أخلده. كلا لينبذن في الحطمة. وما أدراك ما الحطمة. نار الله الموقدة. التي تطلع على الأفئدة. إنها عليهم مؤصدة. في عمد ممددة. يقول الله سبحانه وتعالى: ويل لكل همزة لمزة. ወይል ክበሃል እንከሎ እንታይ እዩ እዚ? መጠንቀቕታ እዩ ዝበሃል ዘሎ። ወይልኻ እናበለ ኣላህ ስብሓነሁ ወተዓላ ነዚ ሰብ እዚ የጠንቅቕ ኣሎ። መን እዩ እቲ መጠንቀቕታ ዝወሃቦ ዘሎ? الإنسان، لكنه أي إنسان؟ كل من يهمز ويلمز ማለት እዩ። همزة، الهماز واللماز. والمقصد هو الهماز واللماز፣ እቲ ንወደቂ ሰብ ዘስተናእስ ማለት እዩ። ወዲ ሰብ ዘስተናእስ። قالوا الهماز من هو? እቲ ብመልሓሱ ዘስተናእስ ማለት እዩ። واللماز لا، لا، هو، لا، እቲ ብመልሓስ፣ እቲ ብተግባር። وقيل العكس، الهماز من يقول إيش؟ يعني بالعمل، واللماز بالقول. لكن مهما كان كلهم على كل حال، المقصد أنه الله سبحانه وتعالى، يعني ممكن بعض الأحيان في اللغة العربية يستخدم مثلا الهمز ممكن يستخدم في الجانبين، واللمز في الجانبين، وتختلف اللغات العرب، لأنه المفسرين حتى الصحابة رضوان الله عليهم ገሊኦም الهمز قالوا هو بالقول، وገሊኦም እንታይ ኢሎም? بالعمل ኢሎም። يعني ذاك باللسان وذاك بالعمل. يعني ይፃረፍ፣ እቲ ከዓ ይላገፅ። هو ብኢሻራ ገይሩ፣ ብዓይኑ ይኹን ብኢዱ ይኹን ብምንቅስቃስ ይኹን፣ بمعنى يستنقص الإنسان። ንስኻ ሙምኪን ብዙሕ ነገራት ከተስተናእሶ ትኽእል ኢኻ። ብመልሓስካ፣ ብኣፍካ ማለት እዩ፣ ብፀርፊ ኮይኑ፣ ሕማቕ ሽም ሂብካ ኮይኑ፣ ብትዛረቦ ዘረባ ኮይንካ ይኹን፣ እዚ ኩሉ እንታይ ይኸውን ማለት እዩ? እቲ ጉዳይ همز ولمز ይኸውን ማለት። قال ابن عباس: همزة لمزة، قال: طعان ومعياب. وهو الطعان المعياب. ያኒ ጉደታት ናይ ሰብ እዚ ከምዚ ከምዚ እናበለ ንሰብ እስታናእሶ፣ የጓድሎ ማለት እዩ፣ የካፍእ። المعياب هو መካፍእ ማለት እዩ። ክፉእ ዘይብሉ ከሎ ላኪነሁ ባዕሉ የካፍኦ ማለት እዩ። قال مجاهد الهمزة باليد والعين. ሕጂ እዚኣ ሕጂ ክልቲኣ ከም ተማልእ ገይራ። በቲኣ ብኢድካን እንተ ደኣ ምልክት ሂብካ ከምዚ ኢልካ፣ ምምክን ሓፂር ሰብ እንተ ደኣ ኮይኑ ወይ ከዓ፣ ሓደ ዓይነት ጎንባሕ ኢልካ ከምዚ ኢልካ እንተ ደኣ ብኢድካ ትላገፀሉ ኣለኻ ኮይንካ ኩሉ ወይ ከዓ ብዓይንኻ፣ ገለ ሰብ ብዓይኑ እውን ንሓደ ሰብ ምልክት እናሃበ የስተናእስ ማለት እዩ። واللمزة قال باللسان. فإذن هذا وهذا ኩሉ ኣሎ ማለት እዩ። وهذا أقوال المفسرين. ኣብ ርእሲኡ እውን ኣላህ ስብሓነሁ ወተዓላ እንታይ ኢሉ ጠቒስዎ ማለት እዩ? እዚ ሰብ እዚ እንታይ እዩ? ከምዚ እናገበረ ንሰብ እናስተናእሰ እሱ ንገዛእ ርእሱ በዓል ክፍኣት እዩ። ኣብ ነብሱ እውን እንተ ደኣ ክረአ ኮይኑ ንሱ እዩ ክስተናእስ ነይርዎ። لأنه من عمله الذي جمع مالا وعدده. ነቲ ገንዘብ ንማል ጥራይ በየን ይተኣከብ እናበለ ዝእክብ። لا يعلم حق الله عليه. ናይ ጎይታ ናይ ኣላህ ولا حق الناس. ናይ ሰብ ናይ ሓላል ናይ ሓራም ከይበለ ኩሉ ይኣኻኽብ ማለት እዩ። وعدده قالوا كما قال الله سبحانه وتعالى وجمع فأوعى. ያኒ እንተ ደኣ ኣብ ጅቡኡ ኣትያ መውፅኢ የብላን። ኣውዓ ብማዕና ተዓፅያ ማለት ተቐርቂራ ማለት እዩ። فهذا جمع وعدده ኣእትዩ ጥራይ ክእክብ ጥራይ ባእ ክንደይ ኮይነ ሎም መዓልቲ እናበለ ጥራይ ክውስኽ እዩ ዝደሊ ማለት እዩ። ቆፅረን ሙሉእ መዓልቲ ቆፅረን ይውዕል ማለት እዩ። فالهاء كما قال محمد بن كعب قال جمع مالا أي ألهاه ماله بالنهار هذا إلى هذا. ያኒ ሙሉእ መዓልቲ ምስ ማሉ ምስ ገንዘቡ ክኣኻኽብ ጥራይ ይውዕል። فإذا كان الليل نام كأنه جيفة منتنة لا يذكر الله سبحانه وتعالى. ጥራይ ሃሙ ጥራይ እንታይ ኮይኑ ማለት እዩ? ናይ ኣዱንያ ገንዘብ ጥራይ ክእክብ። لا يذكر الله سبحانه وتعالى لأنه يظن ماذا؟ الحياة حياة الدنيا ጥራይ ዝመስሎ። لا يذكر يوم القيامة. يوم القيامة ኣላ ኢሉ ሓስብ ነይሩ ተዝኸውን ከምዚ ገይሩ ምስ ገንዘብ ኣይምተጠበረን ኣይምተዓሸወን። قال يحسب أن ماله أخلده. يظن ሓስብ ይመስሎ እዚ ማል እዚ ዝእክቦ ዘሎ ዝጠቕሞ ዘንብሮ ይመስሎ ማለት እዩ። ምስኡ ክነብር ኣብዛ ዓለም እዚኣ፣ እዛ ዓለም እዚኣ ትውዳእ ኣይመስሎን እዩ። እቲ ገንዘብ እውን ከምኡ ክእክብ ክእክብ ጥራይ ኣብ መጨረሻ ኩሉ ገዲፍዎ ይኸይድ። فالله سبحانه وتعالى እዚ ሰብ እዚ ከምዚ ዓይነት ኣተሓሳስባ ዘለዎ ፈጺሙ ናይ ኣኼራ ዘይሓስብ ጥራይ ናይ ኣዱንያ በየን ኣእተኹ ገንዘብ ከመይ ገይረ ኣከብኩ ጥራይ እናበለ ለይትን መዓልትን ይእክብ። እዛ ዱንያ እዚኣ እሳ ጥራይ ትመስሎ ኣኼራ ዝረስዐ። يقول له الله سبحانه وتعالى كلا. ከምኡ ኣይኮነን፣ ኣይፋልካን፣ ትጋገ ኢኻ ዘለኻ። ከምዚ ዓይነት እዚ ኣተሓሳስባ ኣይትሕሰብ፣ ከምዚ ዓይነት እዚ እምነት ክህልወካ የብሉን፣ ተጠንቀቕ። እዚ ሰብ እዚ ከም ዝኣመሰለ እንተ ደኣ ከምዚ ኢልካ መዋእልካ ነቢርካ ክሳዕ ትመውት እንተ ደኣ ከምዚ ዓይነት እዚ እምነት ኣለካ ኮይኑ፣ ኣላህ ስብሓነሁ ወተዓላ የቁል لينبذن في الحطمة. كلا لينبذن في الحطمة. መን እዩ እዚ? الهماز اللماز الذي جمع ماله وعدده وحسب أن ماله أخلده. فلا يؤمن بيوم القيامة ولا يؤمن بأن الله سبحانه وتعالى ክቐጽዖን ኣኼራን ከም ዘሎ፣ ጸብጻብ ከም ዘሎ ረሲዑ፣ እዛ ዱንያ እዚኣ ዓሽያቶ ዝነበረ፣ ኣላህ ስብሓነሁ ወተዓላ የቁል لينبذن والنبذ هو الرمي። ኣበይ ክድርበ እዩ ማለት እዩ? ኣበይ ክድርገም? ኣፍታ ሑጠማ ትበሃል። والحطمة قالوا هو اسم من أسماء النار. سميت الحطمة፣ ስለምንታይ ተሰምያ الحطمة? قالوا لأنها تحطم من فيها. ትብኣ ዝኣተወ እንታይ ክኸውን ማለት እዩ? ክሰባበር እዩ፣ ክዓኑ እዩ። ስለዚ ተጠንቀቕ እዩ ዝበል። وما بل الله سبحانه وتعالى፣ እዛ ሑጠማ ትበሃል ዘላ ቀላል ነገር ከይትመስለኩም። وما أدراك ما الحطمة። ኣላህ ስብሓነሁ ወተዓላ ሓደ ነገር ኣገዳስነቱን ዕብየቱን ክገልጽ እንተ ደኣ ደልዩ ኩሉ ግዜ وما أدراك እናበለ ከም ሕቶ የቕርበልካ። እንታይ ይመስለካ እዚ ቀሊል ነገር ዶ መስለካ እዩ ዝብለካ ዘሎ ኣላህ ስብሓነሁ ወተዓላ። الحاقة ما الحاقة وما أدراك ما الحاقة። هنا كذلك وما أدراك ما الحطمة። እንታይ እታ ሑጠማ ትበሃል ከ ትፈልጣ ዶ? ወሪኣ ኣለካ ዶ? እንታይነታ ትፈልጣ ዶ? يقول ኣላህ ስብሓነሁ ወተዓላ ሽዑ ባዕሉ ይገልጻ ነዛ ነገር እዚኣ። እዛ ሑጠማ እዚኣ እንታይ እያ? نار الله الموقدة التي تطلع على الأفئدة። እንታይ ከም ትመስል ኣላህ ስብሓነሁ ወተዓላ ሕጂ ይነግረካ ኣሎ ማለት እዩ። እቲ ባዕሉ ዝፈልጣ ቀዳማይ ነገር هي نار من؟ نار الله። ኣላህ ስብሓነሁ ወተዓላ ባዕሉ ዘቃጸላ ማለት እዩ። ናቱ መቕጽዒቱ ዝገበራ ነቶም ከሓድቲ። فهو خالقها وهو مدبرها። ኣላህ ስብሓነሁ ወተዓላ ንሱ እዩ ኸሊቕዋ፣ ንሱ እዩ ድላይ ዝገብራ፣ ንሱ ይኸፍታ፣ ንሱ ይዓጽዋ፣ ንሱ ድማ ኣብኣ ዝቐጽዖም ድማ ንሱ እዩ ዝውስን። فهي موقدة፣ ኩሉ ግዜ ተባርዐት፣ ሃልሃል ዝበለት፣ ተቓጸለት እያ። ሓይሊ ናታ እውን ቀሊል ኣይኮነን። التي تطلع على الأفئدة። قال ثابت تحرقهم إلى الأفئدة أحياء وهم أحياء። እቲ ሃልሃልታ ናታ ወይ ከዓ እቲ ብርታዐ ናታ እንታይ፣ እቲ ውሽጢ ልቦም፣ እቲ ውሽጢ ኣካላቶም ገና ከሎ ሽዑ እቲ ብግዳም ኣካላቶም ከይተቓጸለ እንከሎ፣ ከይሞቱ ከለዉ ኣበይ ትበጽሕ ማለት እዩ? እታ እሳት ኣብ ውሽጢ ልቦም እውን ትኣትዎም ማለት እዩ። فتأكل كل شيء من جسده حتى إذا بلغت فؤاده ترجع على جسده። ብውሽጢ ጀሚራ ንኹሉ ተቃጽሎ ማለት እዩ። ብህይወቱ ከሎ እቲ ቃል ቃል ናታ ኣብ ምንታይ? ኣብቲ ውሽጢ ልቡና፣ ውሽጢ ኣካላቱን እውን ይስምዖም። እዛ እሳት እዚኣ በይና ዓይነት እሳት እያ፣ ከምቲ ናይ ኣዱንያ እሳት ከም ዘይኮነት እዩ ኣላህ ስብሓነሁ ወተዓላ ዘብርሃልና ዘሎ ማለት እዩ። نار الله الموقدة التي تطلع على الأفئدة إنها عليهم، هذه النار عليهم إيش؟ مؤصدة. مؤصدة بمعنى قالوا هي مطبقة، ዕጽውቲ። ምናልባሽ ኣብኣ ኣትየ ወጽእ፣ ተስፋ ኣሎ ንኽትወጽእ ከይመስለካ። ኣላህ ስብሓነሁ ወተዓላ እንተ ደኣ ኣትዩካ፣ በቃ እሱ ተዘየውፅኡካ ዘውፅኣካ የብልካን። ስለዚ ዕፅውቲ ዝኾነት መህደሚ ዘይብላ ክትወፅኣ ዘይትኽእል እሳተ ጀሃነም እያ። ወላ እውን ኣብኣ ብህይወትካ ሃሉ፣ ኣብዚ እሳተ ዱንያ እንተ ደኣ፣ ኣብታ እሳት ብህይወትካ እንተ ደኣ ኣለኻ ኮይንካ፣ እንታይ ክትገብር ኢኻ? ክትወፅእ ክትፍትን ኢኻ ማለት እዩ፣ እንተ ደኣ ህይወት ኣሎ ኮይኑ። ላኪን ኣብ የውም ኣልቅያማ እናተቓጸልካ ከለኻ ካብኣ ወላ ህይወትካ ይሃሉኻ፣ ምንቅስቓስካ፣ እቲ ናይ ኣካላትካ ይንቀሳቐስ ደኣ እምበር፣ ትውጻእ ከም ዘይኮነት እዩ ኣላህ ስብሓነሁ ወተዓላ ዝነግር ዘሎ። إنها عليهم مؤصدة፣ ኣብኣ ክዕጸዉ እዮም፣ ዕጽውቲ ዝኾነት እያ፣ ንዕኦም እውን መውጽኢት የብሎምን፣ ፈልከት ኢሎም ካብኣ እውን ኣይክወጹን እዮም። في عمد ممددة። قيل في عمد ممددة። قال ما هو العمد هذا؟ هو قال هو عمد من نار። እቲ ዓንድታት እቲ ኣብኣ ዘሎ፣ እዚ ዓንድታት ከኣ ዓንድታት ናይ ምንታይ እዩ? ናይ እሳት። فقال العوفي عن ابن عباس أدخلهم في عمد ممددة عليهم بعماد في أعناقهم السلاسل فسدت بها الأبواب። يعني بعضهم قال እቲ ዓንድታት እቲ ነቲ ኣፍ ደገታት ዝዓጹ እዩ። وهذا እቲ ዝዕጾ ዘሎ ኣፍ ደገታት እውን ኩሉ ብእሳት፣ እቲ ኣፍ ደገ ብእሳት፣ እቲ ዓንዲ እውን ብእሳት፣ እቲ ወይ ከኣ ዘይከኣል ነገር ክወጽዎ ዘይክእሉ፣ وهم يسحبون كذلك ኣብ ርእሲኡ እውን ኣብዚ ዓንድታት እዚ፣ وقيل أنه هذه العمد፣ እዚ ዓንድታት እዚ ከኣ ኣብኡ ዝእሰሩሉ እዮም ኢሎም ገለ ዑለማእ ከኣ ፈሲሮሞ። فالعمد ወልቲ ዓንድታት ዝበሃል ዘሎ ወይ ነቲ ኣፍ ደገታት ዝዓጹ ይኸውን፣ ወይ እውን እቶም ኣብ እሳተ ጀሃነም ዘለዉ ብሰንሰለታት ዝእሰሩሉ ዓንዲ እውን ክኸውን ይኽእል ኢሎም ፈሲሮሞ ማለት እዩ። ስለዚ ከምዚ ገይሩ ኣላህ ስብሓነሁ ወተዓላ እቲ መቕጻዕቲ ናይ የውም ቅያማ ዝጽበዮም ዘሎ ይነግረና ማለት እዩ። እቲ መቕጻዕቲ ከኣ ቀሊል ከም ዘይኮነ፣ ወዲ ሰብ ከም ዘይክእሎ፣ ኩላህና ኣላህ ስብሓነሁ ወተዓላ ይረድኣና ማለት እዩ። እዛ ሱራ እዚኣ በዚ ትድምደም፣ ብድሕሪኣ ኸኣ القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آيات.